ኣርእስተይ እግዚኣብሔር ሰላም ዝብል እዩ። ሃሌሉያ፣ ኣሜን። እግዚኣብሔር ሰላም እዩ። ሃሌሉያ፣ ሃሌሉያ። የሱስ። እዚ ኣምላኽ ሰላም ከመይ ኣሎ ምሳና? ሰላም ዘሎ? ሰላም። ንሕና ከመይ ኣለና? ሰላም ዘለና ምስኡ? ሰላም። ሃሌሉያ። ቃል ኣምላኽ ከምዚ ይብለና ኣብ ሮሜ 5 ፍቕዲ 1 ክጅምር ከሎ ከምዚ ይብለና፣ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ኣሜን። ሃሌሉያ። ስለዚ እንታይ ኢሉ? ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኣብ ዝሓለፈ ሓደ ግዜ ክልተ ክፋል ምሂረ ነይረ። ፍቓድ ኣምላኽ ዝብል ምሂረ ነይረ። እቲ ቀዳማይ ፍቓድ ኣምላኽ ዝረኣናዮ ብጎይታ ብወዱ የሱስ ክርስቶስ ክንኣምን ከለና፣ ከምኡ ይብለና ኣብ ዮሃንስ እንታይ ኢሉ? ፍቓድ ኣምላኽ እዚ እዩ፣ በቲ ዝለኣኾ ወዱ የሱስ ክርስቶስ ክትኣምኑ ኢሉ። ኣሜን። ሃሌሉያ። ኣሜን። ስለዚ እዛ መጀመርያ ኣብ ክልተ ከፊለ ዝሪኣ እታ ጥቕሲ ንሎሚ፣ እምበኣርሲ ብእምነት ካብ ጸደቕና ይብለና ኣሎ። ብእምነት በቲ ዝለኣኾ ጎይታና የሱስ ክርስቶስ ካብ ጸደቕና፣ ንዕኡ ኣምላኽናን ጎይታናን ኢልና ምስ ተቐበልናዮ ብእምነት ጸዲቕና። ኣሜን። ሃሌሉያ። ስለዚ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። እዚኣ ኸዓ ካልኣይቲ ትምህርቲ እያ፣ ማለት እታ ካልኣይቲ ሕጥቦ ጽሑፍ ናይዛ ጥቕሲ እያ። መጀመርያ እግዚኣብሔር ኣምላኽ ዝደልየና ምስ ብጎይታና የሱስ ክርስቶስ ክንኣምን። እዚ ቃል እዚ ነቶም ዝኣመኑ ጥራይ ዝምልከት፣ ነቶም ዝኣመንና ጥራይ ዝምልከት። ኣሜን። ሃሌሉያ። እዚ በቃ እዚ ማለት ብጎይታና የሱስ ክርስቶስ ዝኣመነ ሰብ እዚ ቃል እዚኣ ትምልከቶ፣ እዛ ጽሕፍቶ እዚኣ ትምልከቶ እያ። ከምቲ ንኣመንቲ ዝተጻሕፎ፣ ሃሌሉያ፣ ከምቲ ንኣመንቲ ዝተጻሕፎ እዚ ቃል ኣምላኽ እዚ፣ እዚ መልእኽቲ ሮሜ ጳውሎስ ዝጽሕፈሎም ከሎ ንሰብ ሮሜ ከምኡ ንኣመንቲ ጽሒፉሎም። መብዛሕትኡ መጽሓፍ ቅዱስና ዳርጋ 99 ሚእታዊት ንኣመንቲ ተጻሒፉ፣ ብፍላይ ሓድሽ ኪዳን ኣመንቲ ኣብቲ ማሕበር ኣምላኽ ከመይ ኢልና ከም ዝደሓንና፣ ከመይ ኢልና ብፍላይ መልእኽትታት እንድሕር ርኢናዮ፣ መብዛሕትኡ መጀመርያ ብክርስቶስ ከመይ ጌርና ከም ዝኣመንና፣ ከመይ ጌርና ካብ ሓጢኣት ከም ዝደሓንና፣ ከመይ ጌርና ካብ ጸልማት ናብ ብርሃን ከም ዝሰገርና፣ ከመይ ጌርና ካብ ሞት ናብ ህይወት ከም ዝመጻና እዩ ዝነግረና። ብድሕሪኡ ኸዓ ግብሪ ናህና እዩ ዝጽበ። እዚ ምስ በለ ኩሉ ግዜ ኸዓ እንታይ ይብል? ግብሪ ናህና ኸዓ ይጽበ። ስለዚ እዚኣ ኸዓ ኢኹም ወይ ትብል እዛ ጽሕፍቲ እዚኣ እንታይ ይብል? እምበኣርሲ ብእምነት ካብ ጸደቕና፣ እዚኣ ኣርባዕተ ነጥቢ ጌርና ብክርስቶስ ኣሚንና ጸዲቕና ኢና። ኣሜን። ሃሌሉያ። ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። እዚኣ ኸዓ ካልኣይቲ እያ። ስለዚ ኣብዚኣ ግን ኣርባዕተ ነጥቢ ገይሩ ክዛረበና ኣይደለየን ሃዋርያ ጳውሎስ። ከም ዝመስለኒ ኣብቲ ኣውዲዮ ኣነ ዝሰምዖ ኣለዉ ናይ መጽሓፍ ቅዱስ ቁሩብ ፍልይ ዝበለ እዩ። ካብዚ እንታይ እያ ትብል ኣብኡ ከንብባ ከሎ ንዓ ምስ ኣምላኽ ብጎይታና የሱስ ክርስቶስ ሰላም ኣሎና እዮም ዘንብብዋ። እዚኣ ግን ሃዋርያ ጳውሎስ ክጽሕፋ ከሎ ሰላም ይሃልወና፣ ብዛዕባ ርእሱ ይኮን ዝዛረብ ዘሎ፣ ብዛዕባ እቶም ዝጽሕፈሎም ዘሎ መልእኽቲ ዝሰደሎም ዘሎ ንዖም ምስ ኣምላኽሲ ሰላም ኣለኩም ድዩ? ኣለና ኢሉ ክዛረብ ኣይከኣለን። ሰላም ኣለዎም ድዩ የብሎምን? ንዖም እዩ እቲ ሕቶ ገዲፉ ከም ሕቶ እዩ ኣቐሚጡሎም ዘሎ። ሰላም ግን ክህልወና ከም ዘለዎ ወይ ሰላም ክህልዎም ከም ዘለዎ ሰብ ሮሜ ይጽሕፈሎም ኣሎ። ስለዚ ሰላም ኣለና ድዩ የብልና ንሕና ኣነን ኣምላኸይን ንስኻትኩምን ኣምላኽኩምን እዮም ዝፈልጦ ማለት እዩ። ግን ሰላም ክህልወና ኣለዎ። እግዚኣብሔር ኣምላኽ ሰላም ክህልወና ኣለዎ። ብጎይታ ብየሱስ ክርስቶስ ስለ ዝተዓረቕና። ኣሜን። ኣሜን። ስለዚ እግዚኣብሔር ኣምላኽ ሰላም እዩ ይብለና። እግዚኣብሔር ኣምላኽ ሰላም እዩ። ኣምላኽ ሰላም ካብ ኮነ ንሕና ኸዓ ብክርስቶስ የሱስ ተዓሪቕና ሰላም ከዓ ገይሩ ምሳና ማለት እዩ። ስለዚ ምስ እግዚኣብሔር ኣምላኻ ሰላም ኣለና። ጎይታ የሱስ ክርስቶስ ኣብ መስቀል መይቱ ምስ እግዚኣብሔር ኣምላኽ ዓሪቕና ኣብ መንጎይን ኣብ መንጎ ኣቦይን ከዓ ሰላም ኣለና ማለት እዩ። ኣሜን። ኣሜን። ስለዚ እንድሕር ተቐቢልናዮ ኮይና ንጎይታ ክርስቶስ እንድሕር ብእግዚኣብሔር ኣምላኽ ሰላም ኣለና፣ ሰላም ኣለና ኢልና ክነንብባ ንኽእል ኢና ማለት እዩ። እዛ ቃል እዚኣ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኣብታ ቀዳመይቲ ሕጥቦ ጽሑፍ ግን ክገልጽ ደስ ይብለኒ። እምበኣርሲ ብእምነት ካብ ጸደቕና እዩ ዝብለና ዘሎ። ብእምነት ካብ ጸደቕና። ገላትያ ክጽሕፈሎም ከሎ ከምዚ ኢሉ፣ ሰብ፣ ገላትያ 2:16፣ ሰብ ብእምነት ብኢየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ከኣ ፈለጥና። ኩሉ ስጋ ብግብሪ ሕጊ ከም ዘይጸድቕ ስለ ዝኾነ፣ ስለ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና ይብለና። ስለዚ እቲ ምእማንና ብግብሪ ሕጊ ዘይኮነ ብእምነት ብጎይታና የሱስ ክርስቶስ ኢና ጸዲቕና። ኣብዚ ኣይንጠራጠርን ኢና፣ ኣመንቲ ስለ ዝኾንና ወይ ብጎይታና የሱስ ክርስቶስ ስለ ዝኣመንና እምነትና ካብ ዜሮ ወይ ኣይኮነን ወይ ካብ ግብሪ ኣይኮነን ወይ ካብ ግብሪ ሕጊ ስለ ዝገበርና ኣይኮነን። እንተ ደኣ ብኡ ብኸምኡ ይጸድቁ ይብለና ቃል ኣምላኽ። ብጎይታና የሱስ ክርስቶስ ስለ ዝኣመንና ኢና ጸዲቕና። ድሕሪ ምጽዳቕ ምስ እግዚኣብሔር ብሰላም ምምላስ ከኣ ይተርፈና ማለት እዩ። ኣሜን። ከም ዝብለና ኣብ መሳፍንቲ 6:24 ከም ዝብለና፣ ሽዑ ጊዴዎን ኣብኡ ንእግዚኣብሔር መሰውኢ ሰርሐ፣ እግዚኣብሔር ሰላም ኢሉ ኸኣ ሰየሞ። ንሱ ድማ ክሳዕ ሎሚ ኣብቲ ናይ ኣቢዔዝራውያን ዖፍራ ኣሎ። ኣሜን። እንታይ ኢሉ? እግዚኣብሔር ሰላም ኢሉ ሰሪሑ። ጊዴዎን ንፈልጦ ኢና፣ ታሪኽ እንድሕር ኣንቢብናዮ ጽቡቕ ገይሩ ንርድኦ ኢና ወይ ንፈልጦ ኢና፣ ኩሉ ግዜ ስለ ነንብቦ ማለት እዩ። ጊዴዎን ሰላም ዝበሃል ዘይነበረ ሰብ እዩ። ጊዴዎን ጥራይ ዘይኮነ ደቂ እስራኤል ብምሉኦም ሰላም ዝበሃል ዘይነበሮም እዮም። በቲ ዝገበርዎ ሓጢኣት እግዚኣብሔር ኣምላኽ ሓዲጉ ንሚድያናውያን ኣሕሊፉ ምስ ሃቦም፣ ብፍላይ እቲ ምዕራፍ 6 እንድሕር ርኢናዮ ካብ መጀመርያ፣ ኣዝዮም ኣዝዮም ብመከራ ዝሓልፍሉ ዝነበሩ ግዜ እዩ። እቲ ዓመታት ነዊሕ ኣይኮነን፣ 7 ዓመት እዩ ዝብለና። 7 ዓመት ግን ንዕኦም 70 ዓመት እዩ ኮይንዎ ማለት እዩ። ምዕራፍ 1 እንድሕር፣ ፍቕዲ 1 እንድሕር ኣንቢብና፣ ምዕራፍ 6፣ ደቂ እስራኤል ድማ ኣብ ቅድሚ እግዚኣብሔር ክፉእ ገበሩ። እግዚኣብሔር 7 ዓመት ናብ ኢድ ሚድያናውያን ኣሕሊፉ ሃቦም። ኢድ ሚድያናውያን ድማ ኣብ እስራኤል በርትዐት። ደቂ እስራኤል ካብ ኣሰር ሚድያናውያን እቲ ኣብ ኣኽራን ዘሎ ጎዳጉድን በዓትታትን እምባታትን ገበሩ። ኮነ ድማ እስራኤል ምስ ዝርኢ ሚድያናውያን፣ ኣማሌቃውያን፣ ደቂ ምብራቕን ደየቡ፣ ንዕኦም ደየብዎም። ኣብኦም ሰፊሮም ክሳዕ እቲ ንጋዛ ዘእቱ ፍረ እታ ምድሪ ኣጥፍኡ። ገለ መግቢ ኮነ በጊዕ ኮነ ብዕራይ ኮነ ኣድጊ ኮነ ኣብ እስራኤል ኣይሓደጉን። ኣዝዮም ዘስካሕክሕ ነገር እዮም ገይሮም። ስለዚ ሰላም ዝበሃል የለን ኣብ ደቂ እስራኤል። ኣዝዮም ከፊዎም ኣብ በዓትታት፣ ኣብ ጎቦታት፣ ኣኽራናት እዮም ዝነብሩ ነይሮም። ብሰንኪ እቲ ባዕሎም ዝገበርዎ ሓጢኣት ማለት እዩ። ኣብዚ ግዜ እዚ ታሪኽ ሓሓሊፈ ከንብቦ ናይ ጊዴዎን ድሕሪ ኢና። ጊዴዎን ፈሪሁ ስርናይሲ ኣብ በዓቲ ኣትዩ ኣብ መጽሞቒ ናይ ወይኒ ክዘብጥ ጀሚሩ። ብዙሕ እዋን ስለ ዝተማሃርና ሕልፍ ሕልፍ ክብሎ እየ። ግን ሰላም ስለ ዘየለ፣ ምስ ኣምላኽ ሰላም ስለ ዘይነበሮም ኩሉ ግዜ መከራ ነይርዎ። ሰብ ምስ ኣምላኽ እንድሕር ተባኢሱ፣ ሰብ ምስ ኣምላኽ ሰላም እንድሕር ዘይብሉ፣ ኩሉ ግዜ ኣብ መከራ እዩ ዝነብር። ስለዚ እቲ ጽሑፍ ከምቲ ዘንበብናዮ፣ ብእምነት ብጎይታና የሱስ ክርስቶስ ካብ ጸደቕና፣ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ንብሎ። ኣሜን። ኣዳም ንዝክሮ ኢና። ምስ ኣምላኽ እናተመላለሰ ከሎ ሰላም ነይርዎ እዩ። ምስ ኣምላኽ ምስ ተባእሰ ግን ሰላም ምስ ተዘረገ ክሕባእ፣ ኣብ መከራ ክኣቱ፣ ንዓና ከምቲ መከራ በጺሕና ማለት እዩ። ክንደይ ሚልዮናት ዓመታት ኮይኑ ኣሎ ማለት እዩ። ስለዚ ምስ እግዚኣብሔር ምባኣስ ሰላም ዝበሃል የብልካን ማለት እዩ። ምስ እግዚኣብሔር ምዕራቕካ ሙሉእ ሰላም ይህበካ። ኣሜን። ከምዚ ኢልዋ ጎይታና የሱስ ክርስቶስ ምስዛ ካብ 12 ዓመት ኣትሒዙ ደም ዝፈሳ ዝነበረ ሰበይቲ፣ ማርቆስ ምዕራፍ 5:34 እንድሕር ኢና፣ ንሱ ኸኣ ጓለየ እምነትኪ ኣድሒናትኪ፣ ብሰላም ኪዲ በላ። ኣሜን። ብሰላም ኪዲ። ሃሌሉያ። ናብ ክርስቶስ ዝመጻኻ ብሰላም ኪድ እዩ ዝብለካ። ሰላም ኢኻ ትረክብ። ሰላማዊ ሰብ ትኸውን፣ ሰላማዊ ናብራ ትነብር፣ ሰላማዊ ዝኾነ ህይወት ይህልወካ፣ ብሰላም ከኣ ትኸይድ። ደቂ መዛሙርቲ ክእዝዞም ከሎ፣ ምዕራፍ 9 ማቴዎስ ክእዝዞም ከሎ፣ ምዕራፍ 10 መስለኒ፣ ክእዝዞም ከሎ እንታይ ኢልዎ? እቶም 12 ኪዱ ኢልዎም። ኣብ ዝኣተኹማ ቤት ሰላም እታ ቤት ይኹን በልዎ። እታ ንሰላም ዝበቅዕ ቤት እንድሕር ኮይና፣ እቲ ሰላም ከምኡ ይሕደራ እዩ። ከምኡ እንድሕር ኮይና ኸዓ ሰላም ይመለስ። ስለዚ እሳቶም ምስ እግዚኣብሔር ተዓሪቖም እዮም። ጎይታና የሱስ ክርስቶስ እንታይ ሒዞም ከይዶም? ሰላም ሒዞም እዮም ከይዶም። ኣሜን። ወንጌልና ከማን ወንጌል ሰላም እዩ። ሃሌሉያ። ኣሜን። ወንጌልና ከማን ወንጌል ዕረፍቲ እዩ። ስለዚ ሰላም ካበይ እያ? ካብ እግዚኣብሔር እያ። ጊዴዎን ሕጂ መሰውኢ ሰሪሑ፣ ኩሉ ነገር ፍርሃቱ፣ መከሩ ኣንከራሪዎ ንእግዚኣብሔር፣ እግዚኣብሔር ሰላም ኢሉ ሰይምዎ። ኣሜን። ሃሌሉያ። ነቲ መሰውኢ እግዚኣብሔር ሰላም ኢልዎ። ስለዚ ምስ እግዚኣብሔር ክንመላለስ ከለና ኩሉ ግዜ እግዚኣብሔር ሰላም ክንብል የኽእለና እዩ ማለት እዩ። ስለዚ ምስ እግዚኣብሔር ሰላም ክህልወና ኣለዎ። ኣገልግሎትና ሰላም ኣለዎ ድዩ? ናብራና ሰላም ኣለዎ ድዩ? ተጨናኒቕና ነገልግል እንድሕር ኣለና፣ ነዕርፍ ኣሕዋተይ። ኣገልግሎትና ሰላም እንድሕር ዘይህበና ኣሎ ኮይኑ፣ ምስ እግዚኣብሔር ገለ ነገር ዝተበላሸወ ነገር ኣለና ማለት እዩ። እንገብሮ ኣብ ቤት እግዚኣብሔር ካብቲ ሞባእ ዕሽረት እንኸፍሎ ኣትሒዝና ንዕኡ ሰላም ዘይህበና እንድሕር ኮይኑ፣ ክነቋርጾ እዩ ዘለና። ወይ ኩነታትናን ኣኻይዳናን ክንፍትሽ እዩ ዘለና። ምስ እግዚኣብሔር ኩሉ ግዜ ሰላም ክህልወና ኣለዎ። ጎይታና ኢየሱስ ክርስቶስ ተዓሪቕና እዩ። ኣብ መንጎናን ኣብ መንጎ እግዚኣብሔር ጸልኢ ዝነበረ፣ ተኸልካሊ ዝነበረ፣ ዘይረኣየና ዝነበረ ተኣልዩ ሰላም ኣለና ምስ እግዚኣብሔር ማለት እዩ። ስለዚ እግዚኣብሔር ኩሉ ግዜ ሰላም እዩ። ሰላም ገይርና ምስ እግዚኣብሔር ክንመላለስ ይግባኣና እዩ። ካብቲ ዝነበሮ ፍርሃት ናይ ጊዴዎን ወፂኡ መሰውኢ ሰሪሑ ንእግዚኣብሔር ሰላም ኢሉ ክስይሞ ከሎ ከዓ ንርኢ ማለት እዩ። ስለዚ ኩሉ ነገር ተወዲኡ ናይ ደቂ እስራኤል በዛ እግዚኣብሔር ንጊዴዎን ዝተገለጸሉ ግዜ ኣትሒዙ ጊዴዎን ከፍርሶ ጀሚሩ ነቲ መሰውኢታት ናይ ጣዖታት ብትብዓት ተሓቢኡ ዝነበረ፣ ተሸጒጡ ዝነበረ፣ ሰላም ዘይነበሮ ዝነበረ ሰብ እቲ ጎይታ ዝኾነ ሰላም ዝኾነ እግዚኣብሔር ኣምላኽ ሓደ ባህሪ ናይ እግዚኣብሔር ሰላም እዩ። ኣሜን። ሃሌሉያ። ኣሜን። ባህርያት ናይ እግዚኣብሔር ብዙሕ እዩ። ካብቲ ሓደ ባህርያቱ ሰላም እዩ። ሃሌሉያ። ስለዚ ሰላም ዝኾነ እግዚኣብሔር መፂኡ ሰላሙ በዚሕሉሲ ንዕኡስ ሓርነቱ ኣዊጁስ ንደቂ እስራኤል ከዓ ሓርነት ከውፅኦም ጀሚሩ። ሃሌሉያ። ስለዚ ምስ ጎይታና የሱስ ክርስቶስ ምስ ተዓረቕና፣ ብጎይታና የሱስ ክርስቶስ ንእግዚኣብሔር ኣምላኽ ምስ ተዓረቕናዮ፣ ምስኡ ሰላም ምስ ገበርና ምስ እግዚኣብሔር፣ ንሰባት ከዓ ሰላም ኢና ነበስር ንኸውን። ሰላማውያን ሰባት ኢና ንኸውን። ኣብ ዝኣተናዮ ቤት ሰላም ኢና ከነበስር ንኸይድ። ኣብ ዝኣተናዮ ማሕበር ሰላም ኢና ሒዝና ኢና ንመጽእ። ሃሌሉያ። ገለ ነገር እንድሕር ዘይጠዓና ግን ምብልሻው ጥራይ ንገብር፣ ሰላም ኣይኮናን ንገብር። ዕግርግር ኢና። ኣምላኽና ኣምላኽ ሰላም እዩ ይብል። ነቲ መንፈስ ነቢያት ምስ ይግዛእሉ እዩ ኢልና ኣሎ። ሃዋርያ ጳውሎስ ንሰብ ቆሮንቶስ ቀዳማይ ቆሮንቶስ ክጽሕፈሎም ከሎ። ስለዚ ኣምላኽና ኣምላኽ ሰላም እዩ። ንኹሉ ኣገልግሎትና ዋላ እንድሕር ንጋጮ ኣለና ኣብ ኣገልግሎትና ክንሓስብ ኣለና። ርክብና ምስ እግዚኣብሔር ሰላም ኣሎ ድዩ የለን? ምስ እግዚኣብሔር ሰላም እንድሕር ኣሊና ኮና ምስ መገላገልትና እውን ብሰላም ክንገላገል ንኽእል ኢና ማለት እዩ። ኣሜን። ኣብ ማሕበር ኣምላኽ ብሰላም ክንመላለስ፣ ብሰላም ክንኣቱ ክንወፅእ ንኽእል ኢና ማለት እዩ። ሃሌሉያ። ስለዚ እቲ እግዚኣብሔር ሰላም ንጊዴዎን ካብ መከራ ዘውፅኦ፣ ነዛ ብመከራ ትሓልፍ ነበረት ሰበይቲ ኩሉ ነገራ ኣብ ሓኪም ኣውፂኣ፣ ዘይሓወይ ዘይተፈወሰት፣ ግን እቲ ጎይታ ሰላም ዝኾነ ክርስቶስ ምስ ረኸበቶ ሰላም ኮይኑላ፣ ኪዲ ብሰላም ኪዲ ኢልዎ። ጊዴዎን ከማን እግዚኣብሔር ምስ ረኸቦ፣ እግዚኣብሔር ምስ ተራኸቦ፣ እግዚኣብሔር ምስ ተጓነፎ፣ ንዕኡ ሰላም ኣዊጁ ንደቂ እስራኤል ከዓ ናብ ሰላም ከእትዎም ኢና ንርኢ ማለት እዩ። ስለዚ ምስ እግዚኣብሔር ሰላም እንድሕር ኣሊና ኮይኑ፣ ምስ ዝኾነ ሰብ ብሰላም ክንነብር፣ ብሰላም ክንመላለስ፣ ሰላማውያን ሰባት ክንከውን፣ ፍሬና ሰላም ክኸውን ዝጸግመና ነገር የለን ማለት እዩ። ስለዚ ጎይታና የሱስ ክርስቶስ እውን ጎይታ ሰላም ምዃኑ ይነግረና ናይ ቃል ኣምላኽ ማለት እዩ። ኣሜን፣ ሃሌሉያ። ከምዚ ይብለና ኣብ ሮሜ 16:20፣ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። መን ኢልዎ? እግዚኣብሔር ካብቲ ባህርያትና ሰላም ኢልና ጸኒሕና። ኣምላኽ ሰላም ከኣ ኢልዎ። ሃሌሉያ። እግዚኣብሔር ሰላም እዩ። ሰላማዊ ስለ ዝኾነ ከኣ ዕርቂ ዝኣዘዘልና ንዓና፣ መከላኸሊ ዝነበረ ጸልፊ፣ ጸልኢ፣ ሓጢኣት ዝነበረ ሰላም ዝኣወጀ እግዚኣብሔር እዩ። ሰላማዊ ሰብ ኩሉ ግዜ ናብ ሰላም እዩ ዝመርሕ። ዕርቂ ዋላ ተተባኢሱ፣ ዋላ እውን ተተባእስካዮ፣ እሱ እቲ ሰላማዊ ሰብ ባዕሉ እዩ ናብ ዕርቂ ዝመርሓካ። ባዕሉ እዩ ሰላም ክንገብር ኢሉ ዝመጸካ። ሃሌሉያ። ስለዚ ፍሪኡ ኩሉ ግዜ ኣብ ሰላም እዩ ዝኸውን። ኣብዚ ክውድእ ሕጽር ኣቢለ መልእኽተይ። ስለዚ እግዚኣብሔር ኣምላኽ ሰላም እዩ። ብኹሉ ነገር ሰላም ክህልወና ኣለዎ። ኣብ ሓዳርና ሰላም ክህልወና፣ ንእግዚኣብሔር ዘለና ርክብ እንድሕር ተዓርዩ፣ ኩሉ ግዜ ኣብ ሓዳርና እውን ሰላም ክህልወና እዩ። ኣብ ኣገልግሎትና ሰላም ክህልወና እንድሕር ኮይኑ፣ ምስ እግዚኣብሔር ዘለና ርክብና ክዕረ ኣለዎ፣ ወይ ነብስና ክንፍትሽ ኣለና። እምበር እግዚኣብሔር ሰላም እዩ። ብጎይታና የሱስ ክርስቶስ ካብ ጸደቕና፣ ብጎይታና የሱስ ክርስቶስ ካብ እግዚኣብሔር ሰላም ኣለና ማለት እዩ። እግዚኣብሔር ሰላም እዩ። እግዚኣብሔር ኣምላኽ ይባርኩም። በዚ ክውድእ ሕጽር ኣቢለ እታ መልእኽተይ ክሓልፍ ማለት እዩ። ስለዚ በዚ ነገር ክንጽሊ ኢና። ሰላም ዘይስምዓና እንድሕር ኣሎ ኮይኑ ኣብ ኣገልግሎትና፣ ሰላም ዘይስምዓና እንድሕር ኮይኑ ምስ ኣሕዋትና፣ ሰላም ዘይስምዓና ኮይኑ እንድሕር ኣብ ቤትና፣ ብዓብዩ ከኣ ኣብ እምነትና ሰላም እንድሕር ዘይስምዓና ኮይኑ፣ በዚ ነገር እዚ ክንጽሊ ኢና።